سلام كم يتخونوا زخبركم تعذبتنا نهلو معلت حيزنا لكم زغربنا زيناتنا باخم نبلو سناي مكتال كون لكم يمنا هاجرويت غانتا إرترا دحر 10 عامات بلوص ملصوت ناب زعابي مدرخ كعسو اغر افريقيا سنيدام هاجرويت غانتا إرترا دحر 2008 ناي مصاري ግጥማት ዋንጫ አፍሪካ ሮብ 25 መጋቢት ብናይ ቀዳማይ ግሪ ጾታ አንጻር ስዋዚላንድ በዘካያለቶ ግጥም ተመሊሳ ዛግራዊት ጋንታ ቀድማ ቢላ በኤርትራው ሰልጣኒ ኤርሚያስ ተወልደ ክስልጥን ድሕር ምጽናሃም ቅድሚ ዝተወሰነ ሳምንታት ነው ወደ 33 ዓመት ግብጻው ሰልጣኒ ሐሽም ያካን ነዝ መጻሪ ግጥማት ከመርሐ መዚዛቶም ዝግብጻው ሰልጣኒ ዶንጊ ኮና ብዛግራዊት ጋንታን ተጸንበረ በብቃት ዛግራዊት ጋንታ ከም ዝተመሰጠን ታሪክ ንምስራሕ ድሉ ምህላውን ቅድሚ ጾታ ብዛሃቦ ጋዜጣው መግለጺ ሓቢሩ ነይሩም አንጻር ኤርትራ ክትገጥም ዕጫዝ በጽሐ ጋንታ ስዋዚላንድ ኣብ ሃገራው ጾታታት ዝያዳ ኤርትራ ልምዲ ዝጸንሐ ጋንታ በመኾና ምስቲ ኤርትራ ጾታ ዘይጸንሐቶም እቲ ግጥም ክኸብዳ ከም ዝኽእል ተሓቢሩ ነይሩ ጾታ ባቆጻጽራ ኤርትራ ሰዓት 7 ድሕር ቀትሪ ድሕር ምጅማሩ በአግማል ቀይሕ ባህር ወይ ድማ ሬድ ሲ ካመልስ በዝብል መለለይ ስም ትጽዋ ሃገራዊት ጋንታ ኤርትራ ኣብ ሜልቦርን ቪክቶሪ ምስናይታት 21 ዓመት ዝጻወት ዮናታን ሱልጣን አቦታ ሓላው ልዳት ከተሰልፍ ከላ አቦታ ምክልኻል ድማ ምስ ኖርዌጃዊት ክለብ ኮንግስ ቪንገር ኢልቶ ፉትቦል ዝጻወት ቪክቶር ፎርስ ምስ ዴንማርካዊት ክለብ ኤችአይኬ ዝጻወት ዮናስ ኢድሪስ ምስ አውስትራሊያዊት ክለብ ፕሪስቶን ላዮንስ ዝጻወት ጀማል አሊ ይርከቦም كمونا مسمر مكفال مس جرمناويت كلاب إلريستن زتصوت نامرو دنباي تصوتاي قيح بحري مدهاني رد مشورناويت كلاب دغر فورس زتصوت نهم غرماينه تاباي تصوتاي كلاب قيح بحرن حلقه هاجراويت غانتا إرترا عبللوم تخلص ግን ይርከቦም ኣብ መስመር ምትካድማ ምስ ሆላንዳዊት ክለብ ኢመን ብለቃሕ ዝጻወት ዘሎ ኖቤል ገብርዝጊ ምስ ግብጻዊት ክለብ ኢስማኤል ኤሌክትሪክ ሲቲ ዝጻወት ዘሎ አሊ ዑስማን ምስ ኖርዌጃዊት ክለብ ሰጉንዳል ዝጻወት ዘሎ ኦሊቨር ሒዛን ኣብ ሜዳ ቀሪባ ሃገራዊት ጋንታ ኤርትራ ስታዲየም አስመራ ሃገራዊ ጾታታት ከእንግድ በፊፋ ሊቸንሳ ስለዘይተዋህቦ በምርጫ ተጾታ ሞሮኮ ኾነላ በዛሐሬቶም ካብ ሃገራዊ ጻይ ተጻውቶ ግን ኣብ ሜዳ ከም ተጻወት ዘላ ዝሕሰበላ ናይ ቀዳማይ ግሪ ጾታ መጻሪ ዋንጫ ሃገራት አፍሪካ ድሕራስታት ከባቢ 20 ዓመት በሃገራዊ መዝሙራት ሰንያ ጾታ ጀሚራ ቀዳሞት 15 ደቂቃ ስዋዚላንድ በብሉጽ ብቃት ኤርትራ ክትዕብልላ ተራያ እንተኾነ ተጻውታ ሃገራዊት ጋንታ ኤርትራ ውህደቶም ምስ ግዜና ማሐይሹን ነጾታን አብረብሖም ዝቀይሩ ወጋጣሚ ከፈጥሩ ጀሚሮም በዚህ መንገድ ድማ ብርክት ዝበለ ዕድላት በሃገራዊት ጋንታ ኤርትራ ከባኽን ተራዩ ጾታ በኸም ዝገባብ ናይ ቀዳማይ ብረ ግጥሙ ከዛዝም ኣብ ዝበለሉ ሃገራዊት ጋንታ ኤርትራ ፍጹም ቅላዕ ረኺባ ነታ ዝተረኸበት ፍጹም ቅላዕ ፕሮፌሽናል ተጻዋታይ አሊ ሱሌማን ሓላፍነታ ወሲዱ ኳንታ ሃረማ ህራሙ ግን በሐላው ልዳት ኢስትዋኒ ክድሕን ተራያ በዛ ፍጻሜ ድማ ጾታ ባዶ ዕረፍት ምሪሑም ድሕረ ዕረፍት ኣብ ዝነበረ ጾታ ሃገራዊት ጋንታ ኤርትራ በቀጥታዊት ኩዕሶን ኢስትዋኒ ከቢድ ብድሆ ክትፈጥረላ ድሕረ ምጽናሕ ጾታ ክዛዘም 9 ደቂቃ ዝተረፎም ሃገራዊት ጋንታ ኤርትራ ዝረኸበታ ናይ ማዕዝን ቅላዕ ናብ ሸቶ ድሕረ ምቕያራ ነዛ ሃገራዊት ጋንታ ኤርትራ ድሕረ 10 ዓመታት ዘቑፀረታ ሸቶ መና መዝጊቧ ንጹር ክኸውን ኣይካለን በመሰረት ጸብጻብ ምስ ሃገራዊት ጋንታ ኤርትራ ናብ ሞሮኮ ዝተጓዓዘ ጋዜጠኛ ድራር ፍሳሐየ ግን ቀዳሚ ሸቶ ኤርትራ በሓልቃ ጋንታ ዓብለሎም ተኽልስጊ ከም ዝተመዝገበት ክፍለጥ ተኸይሉሎም እታ ብሉጽ ጾታ ከተርኢ ዘጸንሐት ሃገራዊት ጋንታ ኤርትራ ድማ ጾታ ሙዱ ዝግባእ መሪሕነት ሒዛ ድሕርዛ ሸቶ ተጻወቲ ኢስትዋኒ ርእሶም ከድንኑ ከለዉ ተጻወቲ ሃገራዊት ጋንታ ኤርትራ ድማ ውሕስነት ትህቦም ካልእ ሸቶ ከመዝግቡ ክጓዩ ተራዮም ጾታን ኣብ ተወሳኺ 5 ደቂቃ ብዛእተወሉ አሊ ሱሌማን ዓንድ ልዳት ዛህረመት ፈተነ ድሕር ምክያዱ ብዙሕ ከይጸንሐ ብማዕዝን ሰንጢቑና ውሽጢ ልዳት ብምእታው ነታ ዝኸሰራ ፍጹም ቅላዕ መልሲ ትኸውን ብልጽቲ ሸቶ መዝጊቦም ድሕርዚ ዝተራያ ቤት ፍጻሜታት ኣይነበሩን ሬድ ሲ ካመልስ ክልተ ባዶ ተዓዊታ ሓደ እግራ ናብ ዝቕጽል መድረኽ ከም ዝሓልፍ ገይራላ ድሕሪ ጾታ ካብ ዝተልዓሉ ዓበይቲ ዛዕባታት ምስ ንርኢ ቀዳማይ ዋሕደ ግዜን ውህደት ተጻወተን ሃገራዊት ጋንታ ኤርትራ ምጥርናፍ ካብ ትጅምር ልዕሊ ሓደ ሰሙን ኣይገበረትን ብፍላይቶም ካብ ኤርትራ ወጻኢ ዝጻወቱ ተጻወቲ ናብ ሃገራዊት ጋንታ ደንጎዮም ተጸንቢሮም እዚ ጥራይ ዘይኮነ ምምዛዝ ግብጻዊ ሰልጣኒ ሐሽም ያካን ውን ኣዝዩ ዝደንጎዩ ነይሩ ተጻወቲ ሃገራዊት ጋንታ ኤርትራ ግን ዝነገራት ከይጸለዎም ብሉጽ ጾታ ክርኢ ከለዉ ብፍላይ ማእከል ሜዳ ዝነበረ ውህደቶም ኣዝዩ ብሉጽ ነይሩ ኣብ መጀመርታ ዝነበረ 15 ደቂቃ ዞም ተጻወቲ ንሓድሕዶም ዘይፋለጡ ኮይኖም ቀሪቦም እኳ እንተነበሩ ምስ ግዜ ግን ህርመቶም ኣብ ሓደ ብምምጻእ ኣብ ሓጸርቲ ኳዓሳሱ ምቅባልን መስመር ምክልኻል አንጻር ጋንታ ዝሰብራ ኳዓሳሱ መሕላፍን ኣዝዩ ብሉጽ ዝኾነ ምንቅስቓስ ኣርዮም እዚ ተስፋ ዝህብ ምንቅስቓስ ሃገራዊት ጋንታ ዓወት ክወልድ ግዜ እኳ እንተወሰደ መዋሃድ ዞም ተጻወቲ ግን ካብ ዘለዉ ንላዕሊ ከዓብን ተኺሉ ኣብ ካልኣይ ግሪ እውን ዓወት ከተመዝግበሉ ዘይትኽእል ምኽንያት ኣይረኣየካን ካልኣይ ዓልንተሎ ሸቶሎም ኣብ ከተማ ሰንዓፈ ኣጋሩ ምስ ኩዕሶ ላልዩ ብሉጽነቱ ብቁልጡፍ ዘመስከረ አሊ ሱሌማን ኣብ ስታዲየም አስመራ ምስ ክለብ ቀይሕ ባህሪ ኣብ ዝጻወተሉ ዝነበረ እዋን ዓልንተሎ ሸቶሎ ዝብል ጭርሖ ዓብሊሉ ነይሩ ድሕርቲ ናይ ፕሮፌሽናል ዕድል ረኺቡ ምስ ክለባት ኢትዮጵያ ዝተጻወተ ድማ ንውድድራት ፕሪምየር ሊግ ኢትዮጵያ በሸቶታቱ ክዕብልሎ ተራይ ነይሩ አሊ ሱሌማን ናብ ሞሮኮ ጾታ ክጀምር ውሱን ሰዓታት ተሪፎን ሃለወዩ ናብ ሃገራዊት ጋንታ ተጸንቢሩ ምስ ዝነበሮ ድኻም ከዕርፍና ተገበው ድማ ምስ ቀዳሞት 11 ተጻወቲ ክስለፍ ተራዩ ድኻሙ ድማ ኣብታ ሰዓታ ፍጹም ቅላዕ ይርአ ነይሩ ድሕርታ ዝኸሰራ ፍጹም ቅላዕ ግን ዘርኣይ ኹነተ እምሮን ንሃገራዊት ጋንታ ኤርትራ ሜዳ ክመርሓን ክዋሃዳን ብዝተራዩ ግን ከምስገን ይግቦም
بتقلطفن تعاصافي ባህር ጻውቱን ለተኸላኸልቲ ኢስትዋን ሕማም ርእሲ ኮይኑዎም ክውዕል ከሎም ነታን ዓወት ኤርትራ ዘውሓሰት ካልእ ሸቶ ድማ በዘደንቕ ጥበብ ከመዝግባ ኺልዎም ሓለቕን ምጽውታ ብዛሃቦ መግለጺ ሸቶ ከመዝግብ ህንጡ ይምህላው ሓቢርዎ ብዝነበረ ኣብዚ ግጥም ሸቶ ኣመዝጊቡ ብምውጹእ ቃሉ ብተግባር ዘርአየ ኮኸብ ተጻዋታይ ሃገራዊት ጋንታ ኮይኑሎም ሳልሳይ ፍርያት አካዳሚ ማንቸስተር ዩናይትድ ዝኾነ ተጻዋታይ ሴም ኢዮብ ኣብዚ ዋን ኣብ ሼፊልድ ዩናይትድ ኣብ ምጽዋት ዝርከብ ወዲ 18 ዓመት ሴም ኢዮብ ኣብ ንኡስ ዕድሜ ምስ አካዳሚ ማንቸስተር ዩናይትድ ተጸምቢሩ ግቡእ ዝኾነ ናይ ኩዕሶ እግሪ ስልጠና ዝረኸበ እዩ ሴም ኣብ አካዳሚ ማንቸስተር ዩናይትድ ኣብ ፈለማ ብሉጽ ብቕዓት ከርኢ ጀሚሩ እኳ እንተነበረ ድሒሩ ብዘጋጥሞ ማሴት ግን ካብ ጸወታ ክርሕቕ ተገዲዱ ነይሩ ሼፊልድ ዩናይትድ ኣብ 2024 ናብ መሳርዓ ክጽምብሮ ኸላ ዝመንሰይ ተጻዋታይ ቅድሚ ናብ ዘኽለብ ምጽምባሩ ኣብ ናይ ትሕቲ 16 ዓመት ጋንታ ማንቸስተር ዩናይትድ መሳጢ ብቕዓት የርኢ ከም ዝነበረውን ኣብ መዛግባ ገሊጻ ትርከብ ሴም ኣብ ዝግጥም ተቐይሩ ናብ ሜዳ ብምእታው ንመስመር ምትካዕ ሃገራዊት ጋንታ ኤርትራ ኣብ ዝኾነ ሓይሊ ክህቦ ተራእዩን ኣብ ቀዳሚ ሸቶ ሃገራዊት ጋንታውን ልዑል ኣበርክቶ ክገብር ኪኢሉን ሴም ምስ ዕድሚኡ ብምንጻር ንሃገራዊት ጋንታ ኤርትራ ንብዙሕ ዓመታት ከሳልያ ዝኽእል ኣጥቃዒ ኮይኑ ይርከብ ኣብ ዝቕጽል ብቕዓቱ ካብ ዝናይ ሎሚ ክዓብን ተኺኢሉ ሃገራዊት ጋንታ ኤርትራ ንኡስ ኣሌክሳንደር ኢሳቅ ክትረክብ ትኽእል እያ ራብዓይ ድሕሪ ዝኸናበይ ሃገራዊት ጋንታ ኤርትራ ድሕሪ ከባቢ 20 ዓመት ብሉጽ ምልሶ ሰኒዳ ናይ ክልተ ባድዓው ድሕሪ ምምዝጋባ ዘሐጉስ እኳ እንተኾነ ካብ ዝቕጽላ ግን ብደረጃ ኣህጉርን ዓለምን ተሓስበሉ ግዜ ዝኣኸለ ይመስል ምክንያቱ ሃገራዊት ጋንታ ሒዛቶም ዘላ ተጻወቲ ብሉጻትን ኣብ ዓለማዊ መድረኽ እውን ኣበርክቶ ዝገብሩ ዘለው ብምዃኖም ኣብ ቀዳማይ ጸወታ ርያቶ ብዘላ ብዝቕጽል ግጥም ካልኣይ እግሪ እውን ነዚ ሒዛቶ ዘላ ዓወት ዓቂባ ናብ ናይ ምድብ ጸወታታት ምስ ትሰግር ንኹዕሶ እግሪ ኤርትራ ኣብ ዝኾነ መናጠሪ ባይታ ክኾነ እዩ ዝቕጽል ጸወታ ሃገራዊት ጋንታ ኤርትራ ናብ ኢስትዋኒ ብምጓዓዝ ዝመጽእ ሰሉ 31 መጋቢት ናይ መልሲ ጸወታ ከተካይድ እያ ካብ ዝመጻረይ ዝሓለፈት ጋንታ ድማ ምስተን ካልኦት 42 ሃገራት ተደሚራ ናብቲ ናይ ምድብ ጸወታታት ክትሓልፍ እያ ዋንጫ ኣፍሪካ 2027 ብኬንያ ዩጋንዳን ታንዛንያን ብሓባራ ምብራቕ ኣፍሪካ ክንገድ ምዃኑ ይፍለጥ ሃገራዊት ጋንታ ኤርትራ ናብ ዝቕጽል መድረኽ ንኽትሓልፍ ኣብ ዝቕጽል ግጥም ዓወትን ማዕረ ውጽኢትን ከገድሳ ከሎም ትሕቲ ሓደ ባዶ ስዕረት እውን ደው ዘብል ኣይኮነን ጽቡቕ ዕድል ንሃገራዊት ጋንታ ኤርትራ አርሰናል ኣብ ዝመጽእ ናይ ክራማት መስኮት ምስጋር ተጻወቲ ነቲ ናይ ፓሪስ ሴን ጀርመን ኮኸብ ኪቪቺ ክቫራሽኬልያ ንምፍራም ዓብ ተገዳስነት ኣርያላ ዝወዲ 25 ዓመት ጆርጂያዊ ጥቃዓይ ዋላ እኳ ብጥሪ 2025 ብ59 ሚልዮን ፓውንድ ናብ ፒኤስጂ እንተተጸምበረ ኣብዚ እዋን ዝግና ፕሪምየር ሊግ ንምግዓዝ ድላይ ይሕዲሩ ከም ዘሎ ይንገር ሚኬል ኣርቴታ ኣብ ጋንቱ ዓብ ናይ ተጻወቲ ምቅያር ንምክያድ ይዳሉ ከም ዘሎ ድማ ይሕበር አርሰናል በሰንክቲ ስኳድ ኮስት ሬሽዮ ዝብል ሓድሽ ፋይናንሳዊ ሕጊ ሓደ ዓብ ተጻወታይ ብምሻጥ ንክቫራሽኬልያ ንምፍራም ዝኽእል ባጀት ንምድላው ተሓስባላ ይኹን እምበር እዚ ምስጋር እዚ ኣዝዩ ከቢድ ክኸውን ይኽእል እዩ ምክንያቱ ክቫራሽኬልያ ምስ ፒኤስጂ ገና ናይ 3 ዓመት ውዕል ኣለዎ ብተወሳኺ ፒኤስጂ እውን ዝተጻወታይ ሓደ ካብቶም ኣገደስቲ ባእታ ናይ ተሓድሽ ፕሮጀክታ ስለትሪኦም ብቐሊሉ ክትሰናበቶ ፈቃደኛ ኣይኮነትን ክቫራሽኬልያ ኣብዚ ወቕቲ ኣብ ዘካየዶም 37 ጸወታታት 12 ሸቶታት ከመዝግብ ከሎም 7 ሸቶታት ዝኾነ ኳሳሱ ድማ ቀረብ ገይሩ ብፍላይ ኣብ ዝቐረባ እዋን ፒኤስጂ ንቸልሲ 8-2 ብሳዕረትሉ ጸወታ ኣብ ክልቲኡ እግሪ 3 ሸቶታት ብምምዝጋብ ብቕዓቱ ኣመስኪሩ እዩ ክቫራሽኬልያ ቅድም ኢሉ ኣብ ዝገበሮ ቃለ መጠይቕ ንሱም በዓልቲ ቤቱን ኣብ ፓሪስ ብምቕማጦም ኣዝዮም ሕጉሳት ምዃኖም ገሊጹ ነይሩ ፓሪስ ንዓይ ተገርም ከተማ እያ ኣብዛ ከተማ ዝነብሩ ሰባት ኣኽበርቲ እዮም ምስ በዓልቲ ቤትካ ንምዝዋር ድማ ዝበለጸት ከተማ ክብል ገሊጹዋ ነይሩ ስለዚ ኣርሰናል ነዚ ተጻዋታይ ካብቲ ዝፈትዎ ናይ ፓሪስ ናብራ ኣውፅያ ናብ ለንደን ንምምጻእ ዓብ ናይ ምእማን ስራሕ ክጽበያ እዩ ብተወሳኺ ኣርሰናል ነቲ ኣብ ኣትሌቲኮ ማድሪድ ዘይረግአ ዘሎ ኣርጀንቲናዊ ጥቃይ ሁሊያን ኣልቫረዝ እውን ከም ካልእ ኣማራጺ ከም ትሪኦ ይሕበር ሓደ ካብቶም ብሉጻት ተጻወቲ ሊቨርፑል ዝኾነ መሐመድ ሳላህ ኣብ መወዳእታ ናይዚ ወቕቲ ካብ ተኽለብ ክሰናበት ምዃኑ ብወግዒ ምፍላጡ ኣብ ዝሓለፉ መዓልታት ክግለጽ ምጽንሑ ይፍለጥ ዝወዲ 33 ዓመት ግብጻዊ ጥቃዓይ ድሕሪ ናይ 9 ዓመታት ጸንሖትን 9 ዓበይቲ ጽዋን ምዕታሩ ዝመጽእ ክራማት ብነጻ ካብዛ ናይ መርሲሳይድ ክለብ ክወጽእ እዩ ነዚ ተኸቲላ ሊቨርፑል ነዚ ወሳኒ ተጻዋታይ ብመን ክትኮ ከም ዘለዋ ዝተፈላለዩ ተንተንቲ ነናቶም ርእቶታት ከቐምጡ ይረኣዩ ኣለዉ ናይ ቅድም ሓለቓ ጋንታ ሊቨርፑል ስቲቨን ጀራርድ ንሳላህ ንምትካእ ሊቨርፑል ክትገብሮ ዝግባእ ስጉምቲ ኣብ ዝገለጸሉ ካብቶም ኣብ ዓለም ዘለዉ ብሉጻት 3 ወይ 4 ናይ ክንፊ ጥቃዕቲ ሓደ ወርልድ ክላስ ዝኾነ ዓብ ኮኸብ ጥራያ ክትዕድግ ዘለዋ ብኸምዚ ተዘይኮይኑ ንሳላህ ክትኮ ይትኽእል ኒኻ ክብል ንቲኤንቲ ስፖርት ገሊጾም ኣከፋፋሊ ጀርመናዊት ክለብ ባየር ሙኒክ ዝነበረ ኦውን ሃርግሪቭስ እውን ብወገኑ ነቲ ኣብ ባየር ሙኒክ ዝርከብ ማይክል ኦሊሰ ከም ምኩርን ብቑዕን መተካታ ገይሩ ቕሪብዎሎም እቲ ሊቨርፑል ዘድልያ ዘሎ ዓብ ኮኸብ ማይክል ኦሊሴ ክብል ድማ ርእቱ ስፊሩሎም ምኻድ ሳላህ ንሊቨርፑል ዓብ ሃጓፍ ክገድፈላ ምዃኑ ኣብ ዝነገረሉ ዘሎ ግዜ ነዚ ተጻዋታይ ብዝግባእ መተካታ እንተዘይገራትሉ ውፅኢት ዛጋንታ ካብዚ ናይ ሎም ዓመት ዝገደደ ክኸውን ከም ዝኽእል ይሕበር በዚ ድማ ዝኽለብ ኣብ ዝኽራማት ነዚ ብሉጽ ተጻዋታይ ንምትካእ ኣብ ዕዳጋ ተጻወቲ ልዑል ምንቅስቓስ ክትገብር ትጽቢት ይግበር
عباي بورتغالويت كلب بنفيكا بزحلف ورحياب شامبيونز ليج مس ريال مدريد ابز جبرتو صوتا دغفتا بزراي وعلي تودلو بيويفا كبيد مقصعتي تبين لالوم تتصوتا بفلاي بسنكتي برازيلاوت كاي فينيسيوس جونيور بتتصوتاي بنفيكا جان لوكا بريستياني علي توصرفي وريد نيلو زخصصوم ابو وطري فطيرو منباري ذكرم يويفا دهر زكايرو مرمرام دغفت بنفيكا زتفلالي نغراتنا ميدا بمدر بايوم ليزر بمتقامومن علي توچ روحاتن منقسقاساتن بمغبارومن 40,000 يورو ገንዘባ መቅጻዕቲ ንክለብ በነፊካ خبيين لهولوم ኣብቲ ተኽለብ ቀጺላ ሜዳ ተንግዶ ናይ ዩኤፋ ጾታ ድማ 500 መናብር ዝሕዝ ክፋል ሜዳ ተዓጺኹ ውዕል ተወሲኑሎም እዚ ናይ ሜዳ ዕጽዋ ግን ሓደ ዓመት ናይ መጠንቀቕታ ግዜ ዝተዋሃበ ኮይኑ ተመሳሳሊ ጥሕሰት እንተዘያጋጢሙ ንግዚኡ ተንጠልጢሉ ዝጸንሕ ዳርጋ ስማዊ መቅጻዕቲ እዩ በተወሳኺ ተሓጋጋዛ አሰልጣን ዘኽለብ ፔድሮ ሉዊስ ፈሬራ ማቻዶውን በጥሕሰት ስፖርታዊ ስነ ምግባር ተኸሲሱሎም አሰልጣን በነፊካ ሆዜ ሞሪኖ ነቲ ቪኒሲየስ ዘቕረቦ ጥርዓን በዝምልከታ ብዛሃበቃል ታሪኽ ዘኽለብ ከም ዘነጽሮት ታሪኻዊ ብሉጽ ተጻዋታይ በነፊካ ዩሰቢዮ ጸሊሚዩ ዘኽለብ በፍጹም ዓለተኛ ክትከውን ኣይትኽእልንያ በመባል ነፕረስቲያኒ ተኻላኺሉ መንባር ይዝከር በነፊካ በወገና ፕረስቲያኒ ዓለታው ጸርፊ ከም ዝተጠቀመ መጻወቱ ተኣሚኑ ዝብል ወረ በትሪ ነጺጋቶላ ተኽለብ ከም ዝገለጸቶም ፕረስቲያኒ በሰንኪት ዘጋጥሞ ናይ ሜዳ ጫውጫውታ ንመጻወቱ ይቕሬታ እኳ እንተሓተተ ዓለተኛ ከም ዘይኮነን ነቲ ዝተባህለ ጸርፊ ከም ዘይብሎን ግን ገሊጻላ በነፊካ በድምር ውጪ 3-1 በሪያል ማድሪድ ተሳዒራ ካብ ቻምፒየንስ ሊግ መገላፋ ዝዝከር እዩ ወደ 34 ዓመት ብራዚላው ከፋፋሊ ማንቸስተር ዩናይትድ ካሲሜሮ አሞዳታ ዝወቅቲ ካብ ኦልድ ትራፎርድ ከም ዝሰናበት ድሮ አፍሊጥዮም ወላኳ ውዕሉ ንሓደ ተወሳኺ ዓመት ዘጽንሖ አንቀጽ እንተነበሮ ክልቲኦም ወገናት ግን ነታ አንቀጽ ንኸይጥቀምሉ ተሰማሚዖም ኣለዉ እዚ ድማ ካሲሜሮ ኣብ ዝኽረምቲ ብነጻ ምስጋር ካብ ተኽለብ ንኽወጽ መገዲ ጸሪግሉሎም ናይ ሱዑድ ዓረብ ክለብ አልኢቲሓድ ድሕሪ ምስ ንባት ካሪም ቤንዚማ ናብ ክለብ አልሂላል ሓደ ዓብስም ዘለው ተጻዋታይ ንምምጻእ ተህንጠ ከም ዘላ ይግለጽ 5 ግዜ ጽዋ ቻምፒየንስ ሊግ ዝዓተረ ካሲሜሮ ድማ ነዚ ጠለብ እዚ ብቑዕ ምዃኑ ይሕበር ይኹን እምበር እዚ ዝውውር እዚ ኣብቲ ናይ ቅድም ተጻዋታይ ሊቨርፑል ዝነበረ ፋቢኒዮ ዝምርኮስ እዩ ፋቢኒዮ ምስ አልኢቲሓድ ዘሎ ውዕል ኣብ ዝኽረማት ዘብቅዕ ብምዃኑ እተኽለብ ንፋቢኒዮ ሓድሽ ውዕል ከተፈርሙ እንተተሰማሚዓ ንካሲሜሮ ናይ ምፍራም ዕድላ ክጸብብ ተኽእለሎም ፋቢኒዮ ካብ ተኽለብ እንተወፂ ግን ካሲሜሮ ተቀዳማይ ምርጫ ክለብ አልኢቲሓድ ክኸውን እዩ ካሲሜሮ ካብ ዩናይትድ ክወጽ ምዃኑ ካብ ዘፍልጥ ጀሚሩ ብሉጽ ብቕዓት የርእሎም ማንቸስተር ዩናይትድ ናስቶን ቪላ 3-1 ብሳዕረትሉ ጾታ ዝብራዚላዊ ሸቶ ድሕሪ ምምዝጋቡ ደገፍቲ ተወሳኺ ሓደ ዓመት ጽናሕና በሉ ክጭርሑ ተሰሚዖም እዮም መንሰይ ተኸላኸላይ ዩናይትድ ለኒሮውን ኩሉ ሰብ ክጸንሕ እዩ ዝደልዮም ንሱ ኣብ ሜዳ ጥራይ ዘይኮነ መቐየር ክፍልውን ኣብ ጽልዋ ዘለዋ ገዳሲ ተጻዋታይ ብምባል ኣብ ብራዚላው ዘለዋ አድናቆት ገሊጹ ነይሩ ካሲሜሮ ወላኳ መጻዩ ኣብ ሱዑድ ዓረብ ክኸውን ዘለዎ ተኽእሎ ዓብ እንተኾነ ንሱ ግን ገና ኣብ ዝለዓለ ደረጃ ክጻወት ከም ዝደሊ ክገልጽ ጸኒሑ እዩ ስለዚ ናብ ሱዑድ ዓረብ ምኻድ ወይስ ኣብ ኤሮፓ ምስ ካልእ ዓባይ ክለብ ምጽምባር ዝብል ሕቶም ኣብዚ ዝመጻ ወርሕ መልሲ ክረክብ እዩ ወደ 23 ዓመት ተኸላኻላይ አርሰናልን ሃገራዊት ጋንታ ጣልያንን ሪካርዶ ካላፊዮሪ በዛዕባቲ አሰልጣን ሃገራዊት ጋንታ ጣልያን ጀኔሮ ጋቱዞ ዘርኤው ናይ ቀረባ ክትትልን ድጋፍን አመልኪቱ መግለጺ ኣብዝሃበሉ እዋን ካላፊዮሪ በዋዛ ገይሩ ጋቱዞ ኣብ ዝሓለፈ ወርሕ ካብ ወላዲቱ ንላዕሊ ብተደጋጋሚ ይድውለሉ ከም ዝነበረ ፍሊጦም ጋቱዞን ሃገራዊት ጋንታ ጣልያን ካፕቴን ተኸታታሊ ክልተ ግዜን ዋንጫ ዓለም ካብ ምሕላፍ ዘጋጠማ ውድቀት ንምውጻእ ምስ ተጻወቱ ዘሎ ውልቃው ርክብ ንምሕያል ኣብ መላ ኤሮፓ ክዘውር ጸኒሑ እዩ ካላፊዮሪ ኣብ አርሰናል በማሲቲ ካብ ሜዳ ርሒቁ ኣብ ዝነበረሉ እዋን ጋቱዞ ቀጻሊ ናይ ሞራል ደገፍ ይህቦ ከም ዝነበረውን ገሊጹ ምስኡ ዝነበረና ናይ ድራር መደብ ኣዝዩ ደስ ዘብል ነይሩ ልክዕ ከም ናይ ዕሩኽ ድራሪ ነይሩ ክብል ካላፊዮሪ ገሊጹ ጋቱዞ ናብ ለንደን ክመጽእ ከሎ ብፍሉጣት ገዳይም ተጻወቲ ጣልያን ጃን ሉዊጂ በፎንን ተሓጋጋዚ አሰልጣኒ ሊዮናርዶ ቦኒችን ተሰኒዩ እዞም ሰለስተ ገዳይም ተጻወቲ ምስ ካላፊዮሪ ተራኺቦም ብዙሕ ናይ ኩዕሶ እግሪ ተሞክሮታቶምን ታሪኽን ኣካፊሎም እዮም እዚ ድማ ነታ ፕሪምየር ሊግ ንኻልእ ዓመቱ ዝጻወት ዘሎ መንሰይ ዓብይ ትምህርቲ ኮይኑዎሎም ካላፊዮሪ ኣብ አርሰናል ብሉጽ ጅማሮ እኳ እንተነበሮም ኣብ ታሕሳስ በዘጋጠሞ ናይ ጨዋዳ ማህሰይቲ ግን ንሓደ ወርሒ ዝኣክል ካብ ሜዳ ርሒቁ ነይሩ ኣብቲ በሰንኪ መስበርቲ ዝረሓቐሉ ግዜ ድማ ፒየሮ ሂንካፒየ ብሉጽ ብቕዓት ስለ ዘረኣየ ካላፊዮሪ ቀዋሚ ቦትኡ ንምርካብ ክቃለስ ተገዲዱ ዝኸበርኩም ተዓዘብትና ሎም ዝበልናዮም ዜናታት ነዚ ይመስሉ ኣብ ቀጻሊ ብተመሳሳሊ መደባት ክሳብ ንራኸብ ሰላምን ጥዕናን ንኹልና